ደብዳቤ ካብ ቤት ማእሰርቲ። ትዝክሪ ዶ? ሰላምታይ ብናይ ድምፃዊ የማነ ባርያ ክጅምረልኪ። ከመይ ኣለኺ ዝናፍቐኪ ፍቕረይ፣ ኣበይ ኣለኺ ዝናፍቐኪ ፍቕረይ? ምኽንያቱ ከምቲ ባርያ ዝበሎ ከመይን ኣበይን ከም ዘለኺ ካብ ዘይፈልጥ ልዕሊ ዓመት ኮይኑ ኣሎ። ምእንታኽን ምእንቲ ፍቕርናን ክብል ኣብ ቤት ማሕዩር ከም ዝተደርበኹ መቸም ይጠፍኣኪ ይብልኒ። ኣቦኺ ድላዩ ክገብር ዝኽእል ሃብታም በዓል ጸጋ ብምዃኑ ጥራይ ምሳይ ብፍቕሪ ክትቅጽሊ ስለ ዘይደለየ ከም ዘይንራኸብ ብምግባር ንዓይ ኣብ ማሕዩር ከም እንስሳ ዳጒኑኒ። ከምዚ ብምባለይ ዘስተማስል ወይ እውን ምእንታኽን ምእንቲ ፍቕርናን ብምእሳረይ ዝተጣዕስኩ ይመስለኪ ይኸውን፣ ግን ኣይኮነን። ሓደ ካብቲ ንፍቕሪ ዝኽፈል መስዋእቲ ምዃኑ ኣሚነስ ንሓንቲ ደቂቕ እውን ትኹን ካብ ሓሳበይ ከየውፃኹ ብኣኺ ክሻቐልን ከይሓስመኪ ንፈጣሪ ክልምንን እየ ጸኒሐ። ብዙሕ ግዜ መተኣሰርተይ ብዝነበሩ እሞ ማእሰርቶም ወዲኦም ንገዝኦም ብዝኸዱ ገይረ ደሃይ ክሓትት ፈቲነ። ግን ርግጸኛ እኳ እንተዘይኮንኩ እንተስ እቶም ዝለኣኽክዎም መልእኽቶም ረሲዖም እንተስ ካልእ ሃለዋትኪ ከም ኣብ ባሕሪ ዝኣተወት መርፍእ ኮይኑኒ። ናይ ባርያ ደኣ ይደግመልኪ ኣለኹ እምበር ኣይትጨነቒ ብኣይ ኣይትሰከፊ፣ እኽእሎ እየ ኣነ ጭንቂ ተሎ ሓላፊ። ኣይትጨነቒ ብኣይ ኣይትሳቐዪ፣ ዝኾነስ ኮይኑ እዩ ንስኺ ፍቕርና ረኣዪ ብምባል ገለ ቃላት ባዕለይ እናሓወስኩ ትሰምዐኒ ከም ዘለኺ ብምሕሳብ ንኸይትሻቐሊ ካብ ምቑዛም በኺረ ይፈልጥን እየ ነይረ። ኣብዚ ቁሩብ ኣዋርሕ ግና ሓደ ክኣምኖ ዘጸግመኒ ዘረባ ሰሚዐ። ሃገርን ኣፍቃርን ቀይርኪ ሰሚዐ። ሃገርን ኣፍቃርን ጥራይ ዘይኮነ እውን ክፍለ ዓለም ቀይርክስ ኣብ ሃገራት ኤውሮጳ ከም ዝኣተኺ ዝፈልጡኺ ሓደስቲ መተኣስርተይ ነጊሮምኒ። ነጊሮምኒ እኳ ዘይኮነ መርድእ ኣርዲኦምኒ እየ ዝብል። ኣብ ህይወተይ ሙሉእ እታ ዝመረረትን ዝሓዘንኩላን ዕለት እንተ ደኣ ሃልያ እዛ ንስኺ ካልእ ኣፍቃሪ ከም ዝሓዝኪ ዝሰማዕኩላ መዓልቲ እያ። እዚ ተሓይረሉ ዘለኹ ሸላ ንጸላኢኻ እኮ ዘይትምነየሉ ኣሰቃቒ ቦታ እንተኾነ መስዋእቲ ፍቕርና ምዃኑ ኣሚነን ነቲ ዘሕለፍናዮ ዘይርሳዕ ጸወታ ፍቕርን እናዘከርኩ ከም ንቡርን ከም ገዛይን እየ ክነብሮ ጸኒሐ። እዚ ምስ ሰማዕኩ ግና እቲ ዝበለጸ ሲኦል ኮይኑኒ። ኣብ ንእስነተይ ንመጀመርያ ግዜ ነቢዐ። ቆዚመ፣ ሰብ ጸሊኤ። ከምዚ ክትውስኒ ዝደፋፍኣኪ ግና እንታይ እዩ? እቲ ዓዲ ምቕያር ስደሓን ምኾነ። ንዓይ ገዲፍኪ ካልእ ኣፍቃሪ ምቕያርኪ ግን ክርድኣኒ ኣይከኣለን። ነቲ ምኽንያት ከኣ እባ ክፈልጦ ምደለኹ። ይዝከረኪ ዶ? እቲ ቅድሚ ኣፍቂረኪ ኣፍቂረካ ምባሃልና ዝነበረ ኩነታት? እቲ ኣነ ብጥቓ ገዛኹም ክሓልፍ እንከለኹ ክሳደይ ክብተኽ ክሳብ ዝደሊ ነዛ ዓይነይ ክርእየኪ ተመጣጢረ ከማዕዱ፣ ንስኺ እውን ትኾንኪ ከም ናተይ ተመሳሳሊ ኣገባብ ትጥቀሚ ከም ዝነበርኪ ነጊርክኒ ነይርኪ። ብዙሕ ግዜ ሰኣን ምዝርራብ ብሕፍረት ዝኣክል ብውሽጥና ክንሕመስ፣ ዋላ እኳ ብምልክት እንተተረዳዳእና ተቢዑ ዝተዛረበ ግን ኣይነበረን። ነጋሲ ዓርከይ ትኾነ እውን ከም ዘፍቀርኩኺ ንኽነግረኪ ዘይተዛረቦ ዘረባ ኣይነበረን። ሓደ መዓልቲ ግን መስተ እንተ ደኣ ሰትየ ድላየ ከም ዝዛረብን ሕፍረተይ ከም ዝቕንጠጥን ፈሊጡ ምስ ሰተኹ ንዓኺ ናብቲ ንሰትየሉ ዝነበርና ቦታ ንኽትመጺ ደዊሉልኪ። ሽዑ እየ ኸኣ ኣብ ከባቢና ዝነበሩ ሰባት ከየገደሱኒ ኣብ ውሽጠይ ዝነበረ ስምዒት ዝዳሕዳሕኩልኪ። እወ፣ መስተ ንመን ዘየድፍር? ንኸምዚ ኸማይ ኢሉ ዝተፈጥረ ኮይኑ ከኣ እባ ተሰሚዑኒ። እታ ዕለት ፈጺመ እየ ዘይርስዓ። ኣይርስዓን እየ እወ። ምኽንያቱ ከምቲ ርእሶም ገብረገርግስ ኣብ ደርፉ ዝኾነ ተኾነ እወ በኹሪ ፍቕርኻ ኣይርስዓን ፍጹም ኣብ ዓለም ከለኻ ዝበሎ፣ በኹሪ ፍቕርኻ ዝርሳዕ ኣይኮነን። ይዝከረኪ ዶ? እታ ቀዳመይቲ መዓልቲ ንበይንና ኣብ ሬስቶራንት ዝተቋጸርናላ፣ ከይተዘራረብና ዓይኒ ንዓይኒ ብምጥምማት ጥራይ ደቓይቕ ክሓልፍ። ሕፍረት ድዩ ወላስ እንታይ ኣይፍለጠንን። ክዛረብ ተበልኩ ልሳነይ ተለኺተ ዓይኒ ዓይንኺ ጥራይ ክጥምት። ንስኺ እውን ብተመሳሳሊ ዓይኒ ዓይነይ ብምጥማትን ሕፍረት ዝተሓወሶ ክምስ ብምባልን ስውራት ኣስናንኪ ክትገልህዮም። ኣሳሳይ ናይቲ ሬስቶራንት እንታይ ክእዘዝ ኢሉ ምስ መጸና ዝደለናዮ ኣዚዝናዮስ ነቲ ዝኣዘዝናዮ ክሳብ ንውድኦ እውን እንትርፎ ምጥምማት ዘረባ ዝበሃል ከኣብየና። ከምዚ ኢልና ግዜ ምስ ኣሕለፍና ግና እቲ ኩነታትና ዝፈለጠ ክመስል ብማዕዶ ዝከታተለና ዝጸንሐ ኣሳሳይ ምስጢራዊ ደብዳቤኺ እትብል ናይ ተኽለ ተስፋዝጊ ደርፊ ወሊዕልና። ኣብታ ድፍረት ተረኺቡ ክዛረብ ምሳኺ የፍቅረካ ኢልክኒ ክጽበ መልስኺ ትብል ሓረግ ምስ በጽሐ ኸኣ እየ የእዳወይ ናብ ኣእዳውኪ ሰዲደ ኣጻብዕትኺ ብምስዓም ሕጂ ክዝክሮ ብዘይከኣልኩ ፍቕራዊ ቃላት ሕሹኽ ዝበልኩኺ። ይዝከረኒ ንስኺ እውን ብልስሉስ ኣጻብዕትኺ ኣጻብዕተይ እናዳህሰስኪ ፍሽኽ ብምባል ክትጥምትኒ። ክምስ ክትብሊ ከለኺ ጸባ ኣስናንኪ ልክዕ ከም ጸሓይ ንግሆ ይወግኡኒ ነይሮም። ትዝክርዮ ትኾኒ፣ ክምስ ክትብሊ እንከለኺ ድንን ይብል ነይረ። ናይ መጀመርታ ቆጸራና ግዲ ነይራ፣ ከይተፈለጠና ጽለግልግ ኢሉስ መብራህቲ ጎደናታት ተወሊዖም ነይሮም። ሰዓት ክምስ ረኣኺ ግና ከም ስንብድ ኢልኪ ንገዛና ክትከዲ ሓቲትክኒ። ካብቲ ሬስቶራንት ወጺና ብእግርና ኢድ ንኢድ ብምትሕሓዝ ሸናዕ እናበልናን ጥዑም ንፋስ እናስተማቐርናን ጉዕዞ ጀሚርና። ኣብ ሓደ ጽልምት ዝበለ ጎደና ምስ በጻሕና ግን የእዳወይ ናብ ሽምጢ ክሰዲደዮም። ናይ ተቓውሞ ምልክት ስለ ዘየርኣኽኒ ኸኣ ኣብ ነብሰይ ኣጥቢቐ ሒዘኪ። ንስኺ እውን ኣይሓመቕክን። ኣእዳውኪ ናብ ሽምጠይ ብምስዳድ ኣብ ሕቑፈይ ኣቲኺ። ርእስኺ ብኣፍ ልበይ ኣውዲቕክዮ። እቲ ልስሉስን ነዊሕን ጸጉርኺ እናዳህሰስኩ ንቑሩብ ደቓይቕ ብስቕታ ጠጠው ምስ በልና፣ ቅንዕ ብምባል ዓይኒ ዓይነይ እናጠመትኪ ሰዓመኒ ብዘስምዕ ኣጠማምታ ጠሚትክኒ። በቲ ጸልማት ተሓጊዘ ኣነ እውን ንመጀመርያ ግዜ ከናፍርኪ ስዒመ። ግብረ መልስኺ ካብ ናተይ ዝገድድ እዩ ነይሩ። ኣካላትና ኣብ ሰሃራ ከም ዝነበርና ሓዊ ተቓጺሉ። ቀስ ብቐስ ኣእዳወይ ናብ ኣጥባትኪ ክሰድድ ምስ ጀመርኩ ግና፣ ትሓልፍ ዝነበረት መኪና መብራህታ ኣባና ስለ ዘዕለበተን፣ ኣቓልቦና ናብታ መኪና ብምግባር፣ "ከምዚኣስ ኣይግበሩኻ" ብዘስምዕ ኣጣምታ ጠሚትናዮ። እናሰሓቕና ኸኣ ኢድ ብኢድ ተተሓሒዝና ጉዕዞና ቀጺልናስ፣ ገዛ ኣብጺሐኪ ንገዛይ ተመሊሰ። ይዝከረኪ ዶ? ጥዑም ህይወት ኣብ ፍቕሪ ኣዋርሕ ምስ ኣሕለፍና፣ መኪና ናይ ኣቦኺ ሒዝኪ ናብ ስርሐይ ብምምጻእ፣ ሃንደበት ንባጽዕ ንዓናይ ክትብልኒ፣ ብዘይ መደብ ሃንደበት ስድራ ከይሓበርና ንባጽዕ ተበጊስና። ምጽዋዕ ንዙረት ምስታ ዝፈትዋ ጋል፣ ተበገስና ጉዕዞ ምስቲ ጥዑም ዕላል እትብል ደርፊ ዮሃንስ እስቲፋኖስ እናሰማዕና፣ ደስ ዝብል ለምለም ቦታ ፍልፍል እናስተማቐርና፣ ካብ መኪና ብምውራድ እናተሰኣልናን ገማግም ገርጉሱም ኣቲና። ትዝክርዮ ዶ? ከምቲ ዮሃንስ እስቲፋኖስ ኣብታ ደርፊ ዝበሎ፣ ኣብ እዋን ዕራርቦ ኣብ ገምገም ኮፍ ኢልና እንከለና ማዕበል ተላዒሉስ እናተገጫጨምና ክንጓየ? ትዝክሪ ዶ? ማዕበል ሃዲኡስ መሐንበሲ ክዳን ወዲኺ፣ ኣነ ኸኣ ቁምጣ ጥራይ ወድየ ኢድ ንኢድ ብምትሕሓዝ ብቐይሕ ባሕርና እናተመሰጥና ገምገም ገምገም ነዊሕ ክንጓዓዝ? ትዝክሪ ዶ? ነዊሕ ምስ ከድና ሰብ ኣብ ዘይብሉ ምስ በጻሕና፣ "ደኺመ ኣለኹ ነዕርፍ" ኢልኪ ኣብቲ ሑጻ ክትወድቂ? እዝክር። ኣነ እውን ኣብቲ ሑጻ ብሕቖና ደቂስና ጸኒሕና፣ ንስኺ ናባይ ብምቕራብ ነቶም ኣብ ኣፍ ልበይ ዝነበሩ ጸጉረይ ብልስሉሳት ኣጻብዕትኺ ክትድህስስዮም ይዝከረኒ። ሙሉእ ነብስኺ ናባይ ብምስሓብ ኣብ ልዕለይ ሰቒለ ክሓቑፈክን ክስዕመክን። ወረ ኣብዚ ጥራይ ኣየብቅዕን፣ ንዓኺ ናብ መሬት ኣውሪደ ብታሕቲ ከም እትኾኒ ገይረ ኣብ ልዕለይ ኮይነ ብምጽቃጥ ከናፍርኪ ክስዕም ጸኒሐ ናብ እዝንኺ፣ ቀጺለ ኸኣ ናብ ክሳድክን ተረርቲ ኣጥባትክን ወሪደ። ይዝከረኒ፣ ሽዑ ትንፋስኪ ቁርጽ ቁርጽ እናበለ ከም ቆርበት እኮ ኣልፊዕካኒ ክትብልኒ። ንስኺ እውን ትዝክርዮ ትኾኒ፣ ከምቲ ኣብ ሮዛን ሰሌን ትብል መጽሓፍ ዘንበብናዮ፣ ስረይ ሓውሲ ጽብብ ክብለንን መን ኢኻ ትብልዮ ኣብ ተጠንቀቕ ዘሎ ወተሃደር ምስ መሰለ፣ ብህዉኽ መንፈስ ነታ ሕፍረትኪ ሸፊና ዝነበረት ብታንታ ክኣልያ። ይዝክርዋ። እናነባዕኪ ድንግልናኺ ወፊኽለይ። ምስክር ድንግልናኺ ቀይሕ ደም ምስ ቀይሕ ባሕርና ተሓዊሱ። ይዝክር። ብድኹም ድምጺ ኣይክትጠልመንን ኢኻ ምስ በልክኒ፣ ናብ ቀይሕ ባሕርና እናጠመትኩ፣ እዚ ቀይሕ ባሕርና ኣሽሓት ጀጋኑ እዮም ወዲቖምሉን ሰንኪሎምሉን። ኣነ ኸኣ ብስሞምን ብስም ቀይሕ ባሕርን ይምሕለልኪ ኣለኹ ብምባል ክምሕለልኪ። እንታይ ደኣ ተረኺቡ ሕጂ ካልእ ኣፍቃሪ ሒዝኪ? እንተ ኣነ እሞ ብስም ስውኣትን ብስም ቀይሕ ባሕርን ስለ ዝመሓልኩ፣ ዝሰማዕክዎ ወረ ካብ ልሳንኪ ክሳብ ዝሰምዖ ክጽበ እየ። ብድሕሬኺ ዘፍቅራ ጓል ሄዋን ክትህሉ እያ ኢለ እውን ኣይሓስብን እየ። ካብዚ ዘለኽዎ ማሕዩር ንኽወጽእ ከኣ ንፈጣሪ ክልምኖ እየ። ጠጥዑሙ ንዓኺ። ምናልባት እዛ ደብዳቤ ኣብ ሜድያታት ተዘርጊሓ እንተ ደኣ ኣንቢብክያ ወይ እውን ሰሚዕክያ፣ ናይ ገዲም ድምጻዊ ታረቐ ተስፋሂወት ዘክሪ ትብል ደርፊ ክትሰምዕያ ምሕጸነኪ። ካብ ምእንታኽን ምእንቲ ፍቕርኽን ክብል ኣብ ቤት ማእሰርቲ ዝርከብ ኣፍቃሪኺ። ሮቤል ሃብተሚካኤል፣ ግንቦት 2020።